ሰላም፣ ከመይ ጸኒሕኩም ክቡራትን ክቡራን ሰማዕትና? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። እንግሊዛዊት ክለብ ኣርሰናል ኣብ መስርሕ ምንዋሕ ውዕል ብሉጽ ኣጥቃዓያ ፒየር ኤምሪክ ኣውባመያንግ ተርእዮ ዘላ ዝሕታለ ዝተፈላለየ መግለጺታት ይወሃቡ ከም ዘሎ ተሓቢሩ። እዞም ዝወሃቡ ዘለዉ ጸብጻባት፣ እታ ጋንታ ብመሰረት ምስቲ ተጻዋታይ ኣቐዲማ ዝኣተወቶ ስምምዕ ንተወሳኺ ሓደ ዓመት ኣብ ኤምሬትስ ከተጽንሖ መሰል እኳ እንተሃለዋ፣ ነዚ ኣብ ምቅልጣፍ ግን ዝኾነ ስጉምቲ ኣይትወስድን ዘላ እናበሉ እዮም ዝወጹ ዘለዉ። እዚ ኣብዚ ናይ ሎሚ ዓመት ግጥማት ፕሪምየር ሊግ 22 ሸቶታት ዘመዝገበ ብሉጽ ኣጥቃዓይ፣ ዝመጽእ ክረምቲ ምስዛ ጋንታ ዘለዎ ውዕል ዝውድእ እኳ እንተኾነ፣ ክሳብ ሕጂ ግን ብዛዕባ መጻኢኡ ዝተዋሕሰ ነገር ከም ዘየሎ እዩ ዝንገር። ብዙሓት ወገናት እዛ ናይ ሰሜን ለንደን ጋንታ እቲ ተጻዋታይ ሓድሽ ውዕል ምስ ዘይፍርም፣ ኣብ ክንዲ ንዓመታ ብነጻ ክትከስሮ ኣብዚ ክረምቲ ናብ ዕዳጋ ከተውርዶ ከም ትኽእል ይፈርሑ እዮም። ይኹን እምበር፣ ብመሰረት ካብ ኤምሬትስ ብእሙናት ምንጭታት ዝወጸ ሓበሬታ፣ እታ ጋንታ ካብዚ ክጥቀስ ዝጸንሐ ዝለዓለ ኣማራጺ ስለ ዘለዋ'ያ ንመስርሕ ምንዋሕ ውዕል እዚ ተጻዋታይ ትጓየየሉ ዘየላ እናተባህለ ይናፈስ ኣሎ። እዞም ምንጭታት፣ ተጻዋታይ ፈለማ ካብ ዶርትመንት ክወጽእ ከሎ ምስታ ጋንታ ዝገበሮ ውሽጣዊ ስምምዕ ከም ዘሎ እዮም ዝሕብሩ ዘለዉ። ብመሰረት እቲ ዝተገብረ ስምምዕ፣ ኣርሰናል ነዚ ተጻዋታይ ካብቲ ኣቐዲሙ ዝኣተዎ ኮንትራት ንተወሳኺ ሓደ ዓመት ከጽንሖ ዕድል ኣለዋ። ይኹን እምበር፣ ሓለፍቲ ቦርድ ጋነርስ ነዚ ክገብርዎ ከም ዝኸበዶም እዩ ዝንገር። ምኽንያቱ፣ እታ ጋንታ ነዚ ተጻዋታይ በዚ ኣቐዲሙ ዝተበጽሐ ስምምዕ ኣብ ሕቑፋኣ ከተጽንሖ እንተደኣ ኮይና፣ ኣብ ርእሲ እቲ ዘጋጥማ መቕጻዕቲ ጥሕሰት ፋይናንሳዊ ኩነታት ተጻወትቲ፣ ነቲ ተጻዋታይ እትህቦ ደሞዝ እውን ካብ ዓቕማ ንላዕሊ ከም ዝኸውን ይንገር። ብመሰረት እታ ጋንታ ዝገበረቶ ስምምዕ፣ ኣውባመያንግ ንተወሳኺ ሓደ ዓመት ከም ዝጸንሕ እንተደኣ ተገይሩ፣ ሰሙናዊ መሃይኡ ልዕሊ እቲ ንሱ ኣቐዲሙ ክጠልቦ ዝጸንሐ ከም ዝኸውን እዩ ዝንገር። በዚ ኸኣ እዚ ተጻዋታይ እቲ ዝጠልቦ መሃያ ናይ ነዊሕ ዓመት ውዕል ከይፈረመ ክረብሖ ዕድል ኣለዎ ማለት እዩ። ብዘይካዚ ኣርሰናል እውን ንኸምዚ ዓይነት ሽም ዘለዎ ተጻዋታይ ኣንጻር ድሌቱ ክትሕዞ ብኽብራ ክትጣላዕ ከም ዘይትኽእል ይግመት። ኣርሰናል ነዚ ጋቦናዊ ተጻዋታይ ሰሙናዊ 250,000 ፓውንድ እናኸፈለት ንተወሳኺ 3 ዓመት ኣብ ኤምሬትስ ከተጽንሖ መዲባ ከም ዘላ እውን ይንገር እዩ። መጻኢ ኣውባመያንግ ኣብ ኣርሰናል እታ ጋንታ ብመንገዲ FA ካፕ ኣቢላ ናብ ዩሮፕያን ሊግ ኣብ ትኣትወሉ ዕድል ከም ዘይምርኮስ ኣፎም መሊኦም ዝዛረቡ ምስታ ጋንታ ቅርበት ዘለዎም ወገናት ከኣ ብዙሓት እዮም። ኣሰልጣኒ ኣርሰናል ሚካኤል ኣርቴታ፣ ኣባላት ቦርድ ኣርሰናል ኣብ ኣተሓሕዛ ጉዳይ እዚ ተጻዋታይ ዘርእይዎ ዘለዉ ዛሕልታት ከም ዘሕዝኖ እዩ ዝሕብር። ብናይ ቅድም ተጻዋቲኣ እንግሊዛዊ ፍራንክ ላምፓርድ እናተኣለየት ኣብዚ ናይ ሎሚ ዓመት ጸወታት ፕሪምየር ሊግ ራብዓይ ተርታ ሒዛ ውድድራ ዝወደአት ቸልሲ፣ ኣብቲ ኣብ ግጥም ፍጻሜ FA ካፕ ኣንጻር ኣርሰናል እተካየዶ ጸወታ ንዊልያን ክትመርጾን ዘይክትመርጾን ሕማም ርእሲ ኮይንዋ ከም ዘሎ ካብ ስታንፎርድ ብሪጅ ዝወጹ ሓበሬታታት ኣረዲኦም። ፍራንክ ላምፓርድ መጻኢ እዚ ብራዚላዊ ናይ ክንፊ ተጻዋታይ ኣብ ስታንፎርድ ብሪጅ ውሑስ ስለ ዘየለን፣ ኣብዚ ናይ ፍጻሜ ጸወታ እትገጥሞ ኣርሰናል ከኣ ምስ ተጻዋታይ ርክብ ጀሚራ ምህላዋን እዩ ዘጨንቖ ዘሎ። ወዲ 31 ዓመት ዊልያን ምስ ቸልሲ ዘለዎ ውዕል ኣብዚ ወቕቲ ዘብቅዕ ኮይኑ፣ ወኪል እቲ ተጻዋታይ ከኣ ኣብዚ ቀረባ መዓልታት ካብ መቐናቕንቲ ቸልሲ ዝኾና ጋንታት ጻውዒት ይቐርበሉ ከም ዘሎ ብዕሊ ከም ዘፍለጠ ይዝከር። ኣርሰናል እቲ ነዚ ተጻዋታይ ንምፍራም የማናይ ኢድ ሒዛ ዘላ ጋንታ ምዃና ድማ እዩ ዝእመን። በዓልቲ ቤት እዚ ተጻዋታይ ኣብ ማሕበራዊ መራኸቢታት ኢንስታግራም ክልተ ደቃ ማልያ ኣርሰናል ወድየን ከለዋ ዘርኢ ስእሊ ከም ዝዘርግሐት እውን ኣይርሳዕን። ቸልሲ ቅድሚ ግጥም FA ካፕ ብዛዕባ መጻኢ ዊልያን ሓደ መዕለቢ ከም ትገብር እምነት እኳ እንተለዋ፣ ወኪል እዚ ተጻዋታይ ግን መጻኢ እቲ ተጻዋታይ ድሕሪ እዚ ግጥም ጥራይ እዩ ዝውሰን ኢሉ ምእዋጁ ላምፓርድ እዚ ናይ FA ካፕ ናይ ፍጻሜ ጸወታ ጭንቀት ፈጢሩሉ ኣሎ። በዚ እዩ ከኣ ላምፓርድ ነዚ ተጻዋታይ ኣብዚ ወሳኒ ጸወታ ምስታ ድሕሪ ሰሙን ክትጽንብራ ዝኽእል ጋንታ ከጻውቶን ዘይከጻውቶን ሓርቢትዎ ዘሎ። ዊልያን ኣብዚ እዋን ካብ ክልተ ጋንታት ፕሪምየር ሊግ፣ ካብ MLS ከምኡውን ካብ ካልኦት ክልተ ጋንታት ኤውሮጳ ጻውዒት ይመጾ ከም ዘሎ እዩ ወኪሉ ዝሕብር። ቸልሲ ቀዳም ናብ ጀርመን ከይዳ ኣንጻር ባየር ሙኒክ ካልኣይ እግሪ ናይ ቻምፒየንስ ሊግ ጸወታ ከተካይድ እዩ መደብ ተሰሪዑላ ዘሎ። እዚ ካብ ቶተንሃምን ማንቸስተር ዩናይትድን እውን ተገዳስነት ረኺቡ ከም ዘሎ ዝንገረሉ ዊልያን ከኣ ድሕሪ እዚ ጸወታ ብነጻ ናብ ኣርሰናል ክኸይድ መሰል ከም ዘለዎ እዩ ዝሕብር። ኣሰልጣኒ ቸልሲ ፍራንክ ላምፓርድ እቲ ተጻዋታይ ኣብታ ጋንታ ክጸንሕ ከም ዝደልዮን ንመንእሰያት ተጻወትቲ እታ ጋንታ ከኣ ዘለዎ ሃብታም ተመክሮ ከካፍል ከም ዝኽእል እዩ ዝኣምን። እዚ ኣብ 2013 ኣብ መወዳእታ ደቂቕ ንቶተንሃም ረጊጹ ናብ ስታንፎርድ ብሪጅ ዝመጸ ተጻዋታይ ቸልሲ፣ ሎሚ ዓመት ምስ ቀዳሞት ኣርባዕተ ጋንታት ኮይና ውድድራ ክትውድእ ዓቢ ኣስተዋጽኦ ከም ዝገበረ ይእመን። ቸልስን ኣርሰናልን ብፍላይ ኣብ መስርሕ ምስግጋር ተጻወትቲ ሕውነታዊ ዝኾነ ዝምድና ከም ዘለወን እዩ ዝእመን። ሓላው ውዳት ቸልሲ ፒተር ቸክ ቅድሚ 6 ዓመት ማልያ ኣርሰናል ወድዩ ክጻወት ዕድል ከም ዝረኸበ ኣይርሳዕን። ይኹን እምበር እዘን ክልተ ጋንታት ኣብዚ እዋን ብጉዳይ ዊልያን ተጻራሪ መንገዲ ከይሕዛ ስግኣታት ኣሎ። ኢጣልያዊት ክለብ ኢንተር ሚላን ነቲ ብመልክዕ ልቓሕ ካብ ማንቸስተር ዩናይትድ ዘምጽኣቶ ኣሌክሲስ ሳንቸዝ ብቐዋሚ ንምፍራም ንኢቫን ፐሪሲች ናብ ኦልድ ትራፎርድ ንምስዳድ ትሓስብ ከም ዘላ ካብ ኢጣልያ ዝተፈነዉ ሓበሬታታት ኣረዲኦም። ቺልያዊ ኣሌክሲስ ሳንቸዝ እዚ ወቕቲ ምሉእ ብልቓሕ ኣብ ሳንሲሮ ከም ዘሕልፎ ዝፍለጥ ኮይኑ፣ ኣሰልጣኒ ኢንተር ኣንቶኒዮ ኮንተ ከኣ ብቐዋሚ ከፈርሞ ክቱር ድሌት የሕዲሩ ከም ዘሎ ይግለጽ። ይኹን እምበር ዩናይትድ እዛ ኢጣልያዊት ጋንታ ኣብ ዩሮፕያን ሊግ ክሳብ ዝሃለወት መስርሕ ምስግጋር እዚ ተጻዋታይ ተቐላጢፉ ክትግበር ከም ዘይትደሊ ክኢላታት ዕድጊ ተጻወትቲ ይእምቱ። ኢንተር ሚላን ድሕሪ ግጥም ዩሮፕያን ሊግ ነዚ ኣርባዕተ ሸቶታትን ትሽዓተ ንሸቶ ዝኾና ኩዕሳሱን ዝሰርሓላ ተጻዋታይ 18 ሚልዮን ፓውንድ ክትከፍለሉ ድልውቲ ከም ዘላ እውን ይንገር እዩ። ብመሰረት ፉትቦል ኢጣልያ ዝዘርግሐቶ ሓበሬታ ኣንቶኒ ኮንተ ንክሮኤሽያዊ ፐሪሲች ከም ቅያር ሳንቸስ ንዩናይትድ ቀሪበላ ከም ዘሎ ይሕበር። እዚ ከምዚ ኢሉ እንከሎ ዩናይትድ ንሰርጆ ሚሊንኮቪች ሳቪች ካብ ላዚዮ ንምፍራም ተበግሶ ከም ዝወሰደት ይጋዋሕ ኣሎ። ዩናይትድ ኣብ ግዜ ሞሪኖ እውን ነዚ ኣከፋፋሊ ንምፍራም ተበግሶ ወሲዳ ከም ዝነበረት ኣይርሳዕን። ቸልሲ እውን እንተኾነ ነዚ ወዲ 25 ዓመት ተጻዋታይ ተጣይቐሉ እኳ እንተሃለወት ዩናይትድ ግን ድሮ ምስ ወኪል እዚ ተጻዋታይ ዝርርብ ከም ዝጀመረት እዩ ዝሕበር ዘሎ። ሚሊንኮቪች ሳቪች ኣብዚ ወቕቲ ማልያ ላዚዮ ወዲ ሸሞንተ ሸቶታት ከመዝግብ ከሎ ሸሞንተ ከኣ ንሸቶ ዝኾነ ኩዕሳሱ ከም ዝሰርሐ ይፍለጥ። ዩናይትድ ነዚ ተጻዋታይ ምስ ፖል ፖግባን ብሩኖ ፈርናንደዝን እያ ከተላፍኖ ወጢና ዘላ። ዋላ እኳ ዩናይትድ ክሳብ ሕጂ ብዛዕባ እዚ ዋጋ እዚ ተጻዋታይ ምስ ላዚዮ እንተዘይተዘራረበት፣ ዝሓለፈ ዓመት ግን ዘቕረበቶ 90 ሚልዮን ዩሮ በዛ ኢጣልያዊት ጋንታ ከም ዝተነጽገ ኣይርሳዕን። ይኹን እምበር ኣብዚ እዋን ዳይሬክተር ስፖርት ላዚዮ ኢግሊ ታረ ነዚ ተጻዋታይ ንምሻጥ ድልዋት ከም ዘለዉ ብወግዒ ምሕባሩ ዩናይትድ ክሰልጣ ልዑል ተኽእሎ ከም ዘሎ ይሕበር። ዓለም ካብ ዝረኣየቶም ብሉጻት ተጻወትቲ ሓደ ምዃኑ ዝእመነሉ ብራዚላዊ ፔሌ ንፖርቱጋላዊ ክርስቲያኖ ሮናልዶ ዘመናዊ ኣትለት ክብል ገሊጽዎ። ፔሌ ድሕሪ እቲ ሮናልዶ ንካልኣይ ተኸታታሊ ዓመት ጽዋእ ሰሪኣ ኢጣልያ ድሕሪ ምዕታሩ እዩ እቲ ዝበለጸ ተጻዋታይ ዓለም ኢሉ ክውድሶ ዝስማዕ ዘሎ። ጁቬንቱስ ንትሽዓተ ተኸታታሊ ዓመት ዘውዲ ቻምፕዮን ጋንታ ሰሪኣ ኢጣልያ ከም ዝደፍአት ኣይርስዓን። ምምጻእ ናይዚ ሓሙሽተ ግዜ ሽልማት ባሎን ዲኦር ዝወሰደ ሮናልዶ ነዛ ኢጣልያዊት ጋንታ ዕብላላኣ ክትዕቢ ከም ዝሓገዘ ተንተንቲ ኩዕሶ እግሪ ኢጣልያ ይሕብሩ። ሮናልዶ ዋላ እኳ ኣብዚ ግዜ ወዲ 35 ዓመት ኮይኑ እንተሃለወ፣ ቅልጣፈኡን ጽባቐ ጸወትኡን ግና ገና ከም ዘይደኸመ እዮም ዝምስክሩ። በዚ እዩ ኸኣ ፔለ ነዚ ብተደጋጋሚ ኣዝዩ ከም ዘድንቖ ዝገለጸ ተጻዋታይ፣ ምስ ብቕዓቱ ዋንጫ ክዓትር ከሎ ክርእዮ ከም ዝድሰት ዝሕብር ዘሎ። ፔለ ብተወሳኺ ኣባላት ጁቬንቱስ ንዝኾኑ ደቂ ሃገሩ ዶግላስ ኮስታ፣ ዳኒኤሎን ኣሌክሳንድሮን እውን እንቋዕ ሓጎሰኩም ኢልዎም ኣሎ። ፔለ ኣብዚ ዝሃቦ ሓበሬታ፣ ሎሚ እቲ ዝበለጸ ተጻዋታይ ዓለም ሮናልዶ እዩ። ምኽንያቱ ብቕዓቱ ቀዋሚ እዩ። ንሜሲ ረሲዐዮ ኣይኮንኩን፣ ግን ከም ሮናልዶ ኣጥቃዓይ ኣይኮነን ክብል እዩ ተዛሪቡ ዘሎ። ካብ መስርሕ ምስግጋር ከይወጻና፣ ማንቸስተር ዩናይትድ ኣብ መስርሕ ምስግጋር ተጻዋታይ ኣስቶን ቪላ ግሪሊሽ ዛሕልታት ብምርኣያ ናብ መስርሕ ምስግጋር ጃዶን ሳንቾ ክትግዕዝ ከም ዝኽእል ዝተፈላለያ መርበብ ሓበሬታታት ይገልጻ ኣለዋ። ብዘይካዚ ኣሰልጣኒ ኤቨርተን ካርሎ ኣንቸሎቲ ነቲ ኣብ መድረኽ ሰሪኣ ብብዝሒ ሸቶታት ዝመርሕ ዘሎ ኣጥቃዓይ ላዚዮ ኢሞቢለ ናብ ሜዳ ኤቨርተን ጉዲሰን ፓርክ ንምግዓዝ ይሰርሕ ከም ዘሎ ማዕከናት ዜና ይገልጻ ኣለዋ። እምበኣርከስ ክቡራትን ክቡራን ሰማዕትና፣ ዕለታዊ ዜና ስፖርት ኣብዚ ዛዚምና ኣለና። ምሳኹም ዝጸናሕና ሮቤል በረኸትን ሄኖክ ዑቕባዝግን ኢና። ሰሰናዩ።